መቸም ሰሚዕኹም ትኾኑ ኢኹም። ካብ ጫፍ እስካዕ ጫፍ ናይ ጫማ ንጉስ እየ ዝበሃል ኣነ። ኧረ ቀስ ዓፊንካ ኣላ እኮ መን ኢኻ? ጸላእኹም ትዓፈን ዓምናዋ። ኣሽኳ እንድስኹም ዘይዝኽፈሎ ኣየር ኣብ ገዛ እውን ማንም ማንም ብካርቦን ከይዕፍን ኢሉ መንግስትና። ኣታ ሓወይ እንታይ እዩ ቀውሊ ዲኻ ትሰርሕ? ዋይ ዓምናዋ፣ ተተገንዩማ ደስ ምበለና፣ ተተገንዩ ደስ ምበለና ዓምናዋ። ንስኻ ግን ብስሩ ኣብ ዘይሞኻ ኢኻ እኒኤኻ። ተዋሳኢ ወይ ድራማ ሰራሒ ገለ ትኾን ነይርካ። እንታይ እሞ ይገበር፣ እንታይ እሞ ይገበር ዓምና፣ ርግምቲ ድኽነት ከላ። ከምኡ ኢልካ እባ ነብስኻ ኣይተዋድቕ። ጠንኪርካ ተሰሪሕካ እኮ ዝለዓለ ደረጃ ተበፂሕካ። ኣይ ዓምና፣ ሎማዓንቲ ግን ብዘይ ንረኽቦ ናይ ተስፋ ታሕጓስ ተጎቢኹም ትቐትሉና ኢኹም። ኸዚ እንታይ ንእዘዝ? እዎ፣ ኣብዚኣ እኒኣ ጫማማ። ደንቢ ጌርካ ስፈያ። ደሓን፣ ደሓን፣ እዚ ላይ ኣሕደጉለይ፣ እዚ ላይ ኣሕደጉለይ። እንታይ እያ ትኾን ኸዚኣ? ጌታቸው ኣሰፋ ድያ ወይንስ ጌታቸው ረዳ? ኣታ፣ እንታይ ኢኻ ትብለኻ? እንታይ ማለት እዩ እዚኸ? ዋይ ዓምና፣ የለኹም እሞ። ጌታቸው ኣሰፋ ማለት ብስውር ምስፋይ ማለት እዩ። ጌታቸው ረዳ ማለት ከዓ ብዝረአ ጌርካ ምስፋይ ማለት እኮ እዩ። መን እዮም ንኹና? ኦ፣ ንስኻ እዚ እንተይብናካ ገለ ክትዛረብ ኢኻ። በለ ብዝግበር ጌርካ ስፈዮ። ሲልካ ዘረባ ኣይትብላዕ። ስራሕ፣ ስራሕ ፍቶ። ዋይ ዓምና፣ ሕማቕ ይምፅኡ ዓምና። ሃማየ ዝሰርሕ የለይ። ክሻዕ ፍንጫል ደም እኮ እየ ዝሰርሕ ኣለኹ። እሱ ሕደጎም፣ ሕዝማ ቁም ነገር ግበር። ገዛ ኽራይ ግዛዕ ኣይትፈልጢ። ኣይ፣ ኣቱም ዓምና፣ ገዛ ክራይ ሎሚ ኣንታይ ሃግና ኢልኩሞ? ስሩ ኮለል እኮ ኢልና፣ ኮለል። በዓል ደኣ መድሃኔ ዓለም ግዛዕ ኣይፈጥረልና ይኾን እምበይ። ስሩ በቃ ምንም። ትኽክል። ኣነ ልስዕል ዝግፋ። በዓል መድሃኔ ዓለም ይተሓወሶ እዩ ዝበሃል እምበይ፣ ሎሚ ካብ ገዛ ክራይ ምእላሽ ገዛ ምግዛእ ይቐልል ኮይኑ ዘሎ። ትኽክል፣ ትኽክል። ከመይ ጌርካ ፈሊጥኻ? ዋ፣ ንዓለ ይሓስብ። ከመይ ኢለ ዝሓስብ መሲልኩም? ኣሳስባናስ ክልቴና ሓደ እዩ ማለት እዩ። ዋ፣ ዓምና፣ ዘይ ሓንቲ ምግቢ ኢና ንበልዕ ኣለና። ካብኡ ተልዕዎ ንእኩም ዝኸል። በል፣ ቀልጥፍ ቀልጥፍ ኢልካ ፀሓይ ከይመረረት ለለ ገዛ ግዛዕ ክነእልሽ ንኸይድ። ዳሕና፣ ዳሕና። ጽፈትን ቅልጣፌን ኣበያ ትግነ። ማንም ጠይቁ ኣብዚ መንደር እዚ። ካብ ጫፍ እስካዕ ጫፍ። ከምዚ ዓንተ በልኩም እያ።